ንሰዓብቲ እምነት ክርስትና እንኳዕ ንበዓል ልደት ኢየሱስ ክርስቶስ ኣብጽሐኩም እናበልና፣ ፍሉይ ጋሻ በዓል ልደት መንእሰይ ተጻዋቲ ሃገራዊት ጋንታ ኢትዮጵያ ትሕቲ 17 ዓመት ሓለቓ ጋንታ ዝነበረ፣ ኣብዚ ሕዚ ሰዓት ድማ ንሸገር ከተማ ፈሪሙ እናተጻወተ ዝርከብ መንእሰይ ተጻዋቲ ቢንያም ኣብርሃ ኢና ሒዝናልኩም ቀሪብና ዘለና። ምሳና ጽንሑ። ብዛዕባ ታሪኽ ጉዕዞ ህይወቱን ኣብ ኩዕሶ እግርን ሕዚ ዘለሉ ኩነታትን ምስ በዓል ኣጎዛጒዝና ክነልዕሎ ኢና። ሓቢርኩምና ጽንሑ። ዝኸበርኩም ሰማዕትና ከምኡውን ተመልከትና፣ ፍሉይ ምድላው በዓል ልደት ብመስኮት ቴሌቪዥን ከምኡውን ብሬድዮ እዩ እናተመሓላለፈልኩም ዝርከብ። ሕዚ ብቐጥታ ናብ ወግዕና ኢና ክንኣቱ። ብንያም፣ እስኪ ብፍላይ ሽምካ ጎሊሁ ዝወፀሉ ምስቲ ናይ በዓል እውን እናጎዛጎዝና ኢና ወግዕና ክነካየድ። ኣብ ኢትዮጵያ ካብ ዝተኻየደ ሃገራዊት ጋንታ ኢትዮጵያ ትሕቲ 17 ዓመት ዞባ ሴካፋ ወኪልካ ሓለቓ ጋንታ እውን ኢኻ ነይርካ እሞ፣ እስኪ ምስ ጸወታ ኩዕሶ እግሪ ብኸመይ ኢኻ ሌላ ጌርካ? ናብኡ ክንጅምር ወግዕና። ያው ትሕቲ 17 ዓመት ሃገራዊ ጋንታ ክመረጽ ዝኸኣልኩ፣ ውድድር ኣንደር 17 ውድድራት ተዘጋጅዩ፣ ክልተ ሰለስተ ዓይነት ውድድር፣ ካብኡ ስካውት ብምግባር ናብ ሃገራዊ ጋንታ ኢትዮጵያ ክጽዋዕ ክኢለ እየ ማለት እዩ። ብንያም፣ ናብታ ሃገራዊት ጋንታ ብኸመይ ኩነታት ከም ዝመጻኻ ነጊርካኒ ነይርካ እሞ፣ ከምቲ ዝፍለጥ ኣብዚ ኣብ ኢትዮጵያ ዝተኻየደ ሃገራት ኣፍሪካ መጻሪ ጸወታ ዞባ ሴካፋ ሓለቓ ጋንታ እውን ኢኻ ነይርካ። ሓላፍነትን ጸወታን ከመይ ጌርካ ተሳንዮ ነይርካ ኣብቲ ውድድር? ያው ሓላፍነቱ ከቢድ እዩ። ናይ ሃገር ካፕቴን ምዃን ብጣዕሚ ከቢድ ነገር እዩ። ያው ግን ካፕቴን ስለ ዝኾንኩ ጥራሕ ምጭዋት እውን ኣይኸብደንን ማለት እዩ። እና ከም ዝፍለጥ ብንያም፣ ሃገርና ኢትዮጵያ ድሕሪ 20 ዓመት ናብ ጽዋዕ ኣፍሪካ ኣብ ሞሮኮ ዝዳሎ ትሕቲ 17 ዓመት ሓሊፍኩም ኢኹም ዘለኹሞ፣ ዝፈጥረልካ ስምዒት እንታይ ይመስል? ያው ስምዒት ድሕሪ 22 ዓመት ምሕላፍና፣ ያው ኣብቲ ታሪኽ ተኻፋላይ ምዃነይ ብጣዕሚ እዩ ደስ ኢሉኒ። ብጣዕሚ ዝለዓለ ስምዒት ተሰሚዑኒ። ጽቡቕ ብንያም፣ ንድሕር ክመልሰካ እየ። ጸወታ ኩዕሶ እግሪ ምናልባት ኣበይ ቦታ ኢኻ ጀሚርካ? ከም ዝፍለጥ ጸኒሕና ክንምለሶ ኢና። ወላዲኻ እውን ተጻዋታይ ኩዕሶ እግሪ ከም ዝነበረ ይፍለጥ እዩ። ግን ናሃቱ ተጽዕኖ ድዩ ሓዲርልካ ወይስ ካብ ባዕልኻ ኢኻ ተበግሶ ጌርካ? ያው ናቱ ተጽዕኖ እዩ። ናቱ ዳራእኹ ስለ ዝዓበኹ፣ ያው ብኸምኡ እየ ተጫዋታይ ክኾን ክኢለ። ከምዚ ዝፍለጥ ቢንያም፣ ቅድሚ ናብ ሃገራዊት ጋንታ ኢትዮጵያ ትሕቲ 17 ዓመት ምምራጽካ ኣብ ካሊእ ኣካዳሚ ከም ዝነበርካ ሓበሬታ ኣለኒ። ኣብታ ኣካዳሚ ዝነበረካ ብቕዓት ኢኻ እውን ክትምረጽ ክኢልካ ዘለኻ። እታ ዝነበርከላ ኣካዳሚ እንታይ እያ ነይራ? ኣካዳሚ ስሪ ፖይንት ኣካዳሚ ዝበሃል እየ ነይራ። ጽቡቕ። ኣብታ ኣካዳሚ ግን ኣብታ ሃገራዊት ጋንታ ክትምረጹ ከለኹም ምናልባት ካብ ኩለን ሃገራት፣ ካብ ኩለን ክልላት ኢኹም ተመሪጽኩም ነይርኩም። በዝሕኹም ክንደይ ነይርኩም? ድሕሪኡ እቲ ዝነበረ ከይዲ ኸ እንታይ ይመስል ነይሩ? ያው መጀመርያ ዝነበርና 85 ቆልዑ ኢና ነይርና። ካብኡ 85 ምጽራይ ተገይሩ 25 በጺሕና ማለት እዩ። ከምቲ ዝፍለጥ ኣብዚ ኣብ ኢትዮጵያ ዝተኻየደ ሃገራት ኣፍሪካ መጻሪ ጸወታ ዞባ ሴካፋ ማለት እዩ፣ ጎል እውን እናመዝገብካ ነይርካ ኢኻ። ካብቲ ዘመዝገብካየን ሸቶታት ፍሉይ ስምዒት ፈጢራትለይ ትብላ እንታይ እያ? ኣየነይቲ ጎል እያ? መጨረሻ ሓንቲ ጎል እያ ነይራ፣ እሳ እውን መጨረሻ ዘእተኽዋ ምስ ኬንያ። ጽቡቕ። ከምቲ ዝፍለጥ ቢንያም፣ ድሕሪ እቲ ዝነበረኩም ጉዕዞ ማለት እዩ፣ ጽቡቕ ዝበሃል ሽልማታት እውን እናኸደልኩም ነይሩ። ድሕሪ እውን ናብ ሓንቲ ጋንታ ኣብ ሲቢኢ ፕሪምየር ሊግ ኢትዮጵያ ትሳተፍ ጋንታ ፈሪምካ ኣለኻ እሞ፣ እቶም ዝነበሩ ኣብታ ሃገራዊት ጋንታ ዝነበረኩም ሓድነት ነቲ ሕጂ ዘለኻዮ ደረጃ ኣስተዋጽኦ ገይርለይ ኢልካ ዶ ትሓስብ? እወ፣ ብደንቢ። እታ ዘለኻያ ጋንታ እንታይ ትበሃል? ሕጂ ዘለኹ ጋንታ ሸገር ሲቲ ይበሃል። ፅቡቅ። ንጋንታ ሸገር ሲቲ እናተፃወትካ ኢኻ ትርከብ ዘለኻ ቢንያም። ምናልባሽ ንቐፃላይ ኣብ ምንታይ ቦታ ክንረኽበካ? ያው ምስ ፈጣሪ ቅድም ክብል እውን ኢለ እየ፣ ቅድሚ ሕዚ እውን ያው ኢሮፕ ወፂአ ክጫወት ይደሊ፣ ያው ውጭ ሃገር ወፂአ ክጫወት ይደሊ። ብንያም፣ መብዛሕትኦም ተፃወትቲ ኩዕሶ እግሪ ኣብ ሃገርና ዝርከቡ ኣብ ውስን ዕድሚኦም ተራእዮም ዝጠፍእሉ ኩነታት ኣሎ እሞ፣ እዚ ኣብ ብንያም ከይረኣይ እንታይ ክትገብር ኣለካ? ያው መጀመርያ ጸሎት እዩ። ካብ ድሕሪ ጸሎት ከዓ ስራሕ እዩ ማለት እዩ። ብንያም፣ ዝበዝሕ ግዜ ኣብ መራኸብቲ ሓፋሽ ዝሃብካዮ ሓደ ሓበሬታ ኣሎ። ናብዚ ክበጽሕ ዝገበሩኒ ዘመስግኖም ኣካላት ኣሎ እሞ፣ ብዙሕ ግዜ እውን ብዛዕባ ሓንቲ ሓፍትኻ ተልዕሎ ሽም ኣሎ፣ መርሃዊት። እስኪ ምስ መርሃዊት ዘለኩም ርኽቢ፣ ማለት ካብ ዝምድና ሓሊፉ ከምኡውን ኣብቲ ፀወታ ፍሉይ ዝኾነ ድጋፍ ትገብረልካ ዶ ነይራ? ያው ናብዚ ካብ ዝመጽእ ጀሚሩ፣ ናብ ኣዲስ ኣበባ ካብ ዝመጽእ ጀሚሩ ጌማት ልዕሊ ጠቕላላ ልዕሊ 40 ጌም ተጫዊተ እየ ማለት እዩ። ካብኡ ንላዕሊ እውን ኣብ ሓንቲ ጌም ተሪፋ ኣይትፈልጥን። ያው ስራሕ ቢዚ እያ፣ ግን ስራሕ ኣለኒ ኢላ እውን ተኣሽሙ ገይራ ኣይትፈልጥን። ኣነ ይነግራን በቃ ስራሕ ኣለዋ እዩ ገለገለ ኢላ፣ እሳ ባዕላ እያ ንኮሽዳ ጠይቐት ትመጽእ። እና ኣብዚ ደረጃ ክበጽሕ ናይ መጀመርያ ተጽዕኖ ዝገበረትለይ ድሕሪ ፈጣሪ ንሳ እያ ማለት እዩ። ብንያም፣ ድሕሪ ሓደ ወርሒ ኣብ ሞሮኮ ዝካየድ ጽዋዕ ኣፍሪካ ትሕቲ 17 ዓመት ክትሳተፉ ኢኹም እሞ፣ ኣብኡ ኣብዚ ዘርእኹሞ ብቕዓት ኣብኡ ንኽትደግሙ እንታይ ክትገብሩ ኣለኩም? እንታይ ክትገብሩ ኣለኩም ከም ጋንታ? እቲ ዘሎ ቲም ስፕሪት ምቕጻል እዩ። ካብኡ ድማ ዝነበረና ክፍተታት መሊእና ኣብኡ ንዓለም ዋንጫ። ኩሉ ግዜ ከምቲ ቅድም ኢለ እናገለጽኩልኩም ዝጸናሕኩም፣ ንቢንያም ኣብ ቃለ መሕተት ኣብ ንገብረሉ ሰዓት መርሃዊት ዝብል ተደጋጋሚ ሽም እዩ ዝጽውዕ እሞ፣ መርሃዊት መን እያ ንዝብል ወግዕና ክንቕጽል ኢና። ፈለማ ከመስግነኪ፣ እንቋዕ ኣብጽሐኪ መርሃዊት። ምስ ቢንያም ዘለኩም ርክብ እንታይ እዩ? ብዙሕ ግዜ መርሃዊት ዝብል ሽም ተደጋጋሚ እዩ ዘልዕል እሞ፣ እስኪ ካብ ምንታይ ዝተለዓለ እዩ መርሃዊት? መርሃዊት ሃብቶም እበሃል። እንኳዕ ሓቢሩ ኣብጽሐና። ንእሽተይ ሓወይ ማለት እዩ ቢንያም። ዘመደይ እውን ንእሽተይ ሓወይ እውን እዩ። ቢንያም ኣብቲ ሕጂ ደረጃ በጺሕዎ ዘሎ ዓብዪ ግደ ነይርኪ እዩ። ቢንያም ካብ ቢንያም ዝበጽሖ ማለት ንኩዕሶ እግሪ ቀረባ ዲኺ ንስኺ? እወ፣ ከምኡ ክበሃል ይክእል እዩ። ግን ንሱ እውን ናይ ባዕሉ ፅረት እውን ኣለዎ። ካብ ንእሽተይ ጀሚሩ እውን ብደንቢ ስለ ዝሰርሕ ስለነበረ እዩ ናብዚ ደረጃ በፂሑ ዘሎ። ቢንያም ኣብዚ ደረጃ እዚ ምብፅሑ ንዓኺ እንታይ ስምዒት ፈጢርልኪ? ኣነ ብጣዕሚ ደስ ኢሉኒ ኣሎ። ኣነ ጥራይ ዘይኮንኩስ ኩሉ ቤተሰብ ደስ ኢልዎ ኣሎ። ንቐጻላይ ቢንያም ኣብ ምንታይ ደረጃ ክበጽሕ ትርኢ ትሓስቢ? ኣብ ምንታይ ደረጃ ክበጽሕ ኢልኪ ትሓስቢ? እወ፣ ቢንያም፣ እወ፣ ቢንያም እዚ ናይ መጀመርያ እዩ እምበይ መወዳእታኡ ኣይኮነን። ገና ናብ ወጻኢ ገለ ከይዱ እውን ክጻወት እዩ። ብቢንያም ድማ ምሉእ ተስፋ ኣለና። ቢንያም ኣብ ዝለዓለ ደረጃ ንኽበጽሕ እንታይ ክገብር ኣለዎ ኢልኪ ትሓስቢ? ናብ ዝለዓለ ደረጃ ክበጽሕ ናይ ባዕሉ ጽዕረት እውን የድልዮ እዩ። ሕዚ ብደንቢ ካብዚ ዝለዓለ ምስራሕ ኣለዎ፣ ብደንቢ ክሰርሕ እውን ኣለዎ ኢለ እየ ዝሓስብ። ሕዚ እውን ወግዕና እናቐጸልና ኢና ዘለና። ናይ ቢንያም ክጽዋዕ ከሎ ኣስዒብና ድማ ወላዲ ኣዲኡ ኣብርሃ ሰዓረ ኢና ወግዕና ክነካይድ እሞ፣ እስኪ ፈለማ እንኳዕ ኣብጽሐካ ኣብርሃ፣ ከመስግን እየ ንቃለ መሕተት እውን ፍቓደኛ ስለ ዝኾንካ። እንኳዕ ኣብጽሐካ ንበዓል ልደት ክብል እሞ፣ ምስ ጸወታ ኩዕሶ እግሪ ሌላ ከም ዘለካ እውን ሰሚዕና ኢና እሞ፣ እስኪ እቲ ጸወታ ኩዕሶ እግሪ ክልቲኹም ተወራሪስኩም ኢኹም ዘሎ እሞ፣ እስኪ ካብዚ ክንጅምር ወግዕና። እሺ፣ የቐንየልና። መጀመርያ ንልደተ ክርስቶስ ንሃይማኖት ክርስትና ብምልእኹም እንኳዕ ኣብጽሐኩም፣ እንኳዕ ኣብጽሐና ክብል ይደሊ። ካብኡ ብምቕጻል ያው ስመይ ኣብርሃ ተዓረ ይበሃል፣ ወይ ከዓ ኣብርሃ ቁንጪ። ከምቲ ቅድም ኢልኪ ዝበልክዮ፣ ያው ኣነ እውን ኩዕሾ ተጫዋታይ ኮይነ ዝሓለፍኩ እየ። ሕዚ ከዓ ኣብ ኣሰልጣንነት ቦታ እየ ዘለኹ ማለት እዩ። ከምዚ ዝፍለጥ ኣብርሃ ተዓረ፣ ውላድካ ናትካ ኣብርሃካ ተሃፋሊ ዝኾነ እውን ኣብ ፀወታ ኩዕሶ እግሪ እዩ ዘሎ እሞ፣ ኣብ ሕድሕድ ተካይዶ ዝነበርካ ፀወታታት ሒዝካዮ ትኸይድ ነርካ ዝብል ነይሩ እሞ፣ ምናልባት እሱ ድዩ ተፅዕኖ ፈጢሩሉ ወይስ ናይ ባዕሉ ድሌት እዩ ነይርዎ ናብዚ ፀወታ ክኣቱ ዝኸኣለ? እወ፣ ኣይ፣ ኣብቲ ናይ ባዕሉ ተፅዕኖ ኣለዎ እዩ። ምክንያቱ ኣብ ገዛና ብዛዕባ ኩዕሶ ጥራሕ እዩ ዝውጋዕ። ካብ ቀደሙ ተጫዋታይ ኩዕሶ ስለ ዝነበርኩ፣ ሒዘዮም እውን ይዘውር እየ። እሱ ጥራሕ ኣይኮነን፣ ምንኣስ ሓው ኣለውን ንእሽተይ። ዋላ ምንኣሱ ኣላ ጓል እውን ንዓኣ ከይተረፈት እየ ሒዘያ ዝኸይድ ነይረና። ካብኡ ዝተወራረሰ እዩ። ቢንያም እውን ኣብ ዝሓለፈ ምስ ዝኾነ ሚድያ እናውግዐ ሰሚዐ ነይረ። ካባይ ንታሕቲ እውን ሓው ዝኾኑ ተፃወትቲ ኣለዉ ይብሎም ነይሩ እሞ፣ እሳቶም ኸ ኣሰር ናይ ቢንያም ድዮም ዝኽተሉ ዘለዉ ማለት ድዩ? እወ፣ በቃ፣ ኩዕሶ ዲያስፖራ ትግራይ ዝብል ፕሮጀክት ኣሎ። ክልቲኦም ኣብኡ እዮም። ያው እቲ ሓደ እቲ ምንኣስ ምንኣሱ ብጣዕሚ፣ ብጣዕሚ ጎበዝ እዩ ስሩ። እና ናቱ ተኸቲሎም እዮም። እንዲያውም ንሕዚ ኣሎ፣ ሻድሻይ ቆልዓ ማለት እዩ። እሱ ከይተረፈ እዮም፣ ኣብቲ ገዛ ኦልረዲ ተወራረሲ እዩ፣ ኩዕሾ ዝጫወት ማለት እዩ። ስለዚ ሓንቲ ሃገራዊት ጋንታ ትምስረት ኣላ ኣብ ገዛኹም ማለት እዩ። ከም ሓሳብ ከምኡ እዩ። ከም ሓሳብ ከምኡ እዩ። ሓንቲ ጋንታ ክንምስርት እዩ እቲ ሓሳብ፣ እግዚኣብሄር ተኢልዎ። ጽቡቕ፣ ኣብርሃ፣ ከምስግን እየ። ቢንያም፣ ብፍላይ ኣብዛ ሃገራዊት ጋንታ ኢትዮጵያ ትሕቲ 17 ዓመት ኣብ ዝነበረ ፀወታ ጎሊሁ እዩ ተረኣዩ። ካባኻ ንላዕሊ ግን ንሱ ዝተፈለጠሉ ኩነታት ኣሎ። ነበር ተፃዋታይ ኢኻ፣ ሕዚ እውን ኣብቲ ምስልጣን ኢኻ ዘለኻ። ግን ምናልባት ሚድያታት ኣብዚ ሕዚ ሰዓት ሰፊሕ ምስቲ ምህላየን ንቢንያም ኣጉሊሄን ክወፅእ ኣሎ ዝኾነታት ተራእዩ እሞ፣ ሚድያ ምህላዩ ተፅዕኖ ወይ ነቲ ተፃዋተ፣ ንነበር ተፃዋቲ ፅቡቅ ኢልካ ዶ ትሓስብ? ሚድያ ወሳኒ እዩ። ንግለ ተጫወቲ ጥራሕ ዘይኮነ፣ ንስፖርት እግሪ ኩዕሾ ብስሩ ሚድያ ብጣዕሚ ወሳኒ እዩ። በቱ ኣንሕና ንጫወተሉ ዝነበርና ግዜ መብዛሕትኡ ዝተወሰነ ትግራይ ቲቪ፣ ድምፂ ወያነ፣ ካብኡ ሓሊፉ ግን ኤፍኤም ብሬድዮ ገለ ኢኻ ትከታተል እምበር፣ ከምዚ ሕዚ ብሚድያ ጎሊሁ ዝውፃእ ኣይነበረን። ዓብዪ ጥቕሚ ኣለዎ እዩ ሚድያ ናይ ባዕሉ፣ ዓብዪ ጥቕሚ ኣሕዲርሎም እዩ ኣብቱ ዝነበረ ውድድር። ኣብ በዓል ልደት ኢና እናኽበርና ኢና ንርከብ እሞ፣ በዓል ልደትን ኩዕሶ ተፃዋታይን ከመይ ኩነታት ትሕልፎ ነይርካ? ከቢድ እዩ ብጣዕሚ። ማለት መብዛሕትኡ ግዜ በዓል ዝተወሰነ ግዜ ተዘይኮይኑ ምስ ደቀይ ብዙሕ የውዕሎን። ምክንያቱ ኣብ ደገ ኢኻ ተውዕሎ ዝበዝሕ ግዜ። ሕዚ በዚ ኣጋጣሚ እውን ኣዲስ ኣበባ ኮይና ኢና ነውዕሎ ዘለና እና፣ ግን ከዓ እቲ ምስቲ ስፖርተኛ ኮንካ ተሕልፎ በዓላት ከዓን ኣብ ገዛኻ ከም ዘለኻ ገይሩ እዩ ክስታይ ዝብለካ። ቢንያም እኳ ኣይ ቲንክ ንካልኣይ ግዜኡ እዩ ካብ ወለዲ ተፈልዩ ዘውዕሎ ዘሎ እምበር፣ ምስ ኣዲኡን ነንበይትኡን ኮይኑ ስለ ዘውዕሎ ብዙሕ ይሽገርን ነይሩ። ንሕና ግን ኣብ ደገ ኢና ነውዕሎ ነይርና መብዛሕትኡ ግዜ። በዓል ተታሒዙ ኣየሽግርን ነይረ ዝብል ምላሽ ይሂብኒ እሞ፣ እስኪ ትኽክል ድዩ? ካባኻ መልሲ ክሰምዕ። እወ፣ ቢንያም ኣሸጋሪ ቆልዓ ኣይኮነን። ብምንታይ ከም ዝገልጾ ኣይፈልጥን። ማለት ዓመት በዓል በጺሑ ከምዚ ገለ ዝብል ቆልዓ ኣይኮነን። ክዳን ክኽደን እየ፣ ጫማ ግዝኡለይ ገለ ዝብል ቆልዓ ኣይኮነን። ብኡ ከዓ ብጣዕሚ እዩ ዘሐጉሰኒ በቃ። ገለ ዘስሕቑ ነገራት ተጓንፎ ይህሉ ዶ ይኾን? ምስ ተፃዋታይ ኢኻ ነይርካ እሞ ኣብ በዓላት ዘጋጥሙኻ ተጓንፎ ይህሉ ዶ ይኾኑ? ተጓነፉታት ብዙሓት እንድዮም ኣብ ኩዕሶ እግሪ፣ ግን ሓደ ሓደ ግዜ ኣሎ ካብ ሕልናኻ ዘይወፅእ እና ዝኾነ ሰዓት እዩ ኣልመዳ እናተጫወትና 2002 ጎንደር ጨዋታ ነይርና። ልደት ከምዛ ሕዚ ልደት መሰረት ዝበሃል ነይሩ፣ በዚ ኣጋጣሚ ሰሚዐ ይኸውን ኢና። ኣይ በቃ በዓል እንዳ ሰብ ተፀዊዕና ስለ ዝኾና ናብኡ ከይድና ክንበልዕ ኢና፣ ይፅንሐልና እቲ ናይ ሆቴል ኢልና ከይድናስ ኣብቲ ገዛ ዝኾነ ባእሲ ግዲ ተፈጢሩ እቲ ገዛ ወፂአን ፀኒሕናና። ከባቢ እስካዕ 9:15 ከባቢ ኢና ኣቢልና ፆም ኣሎ ፆምና ኢና ነርና ከዓ ንኸድ ኣለና። ዝብላዕ የለን፣ ዝስተ የለን። ተመሊስና ብስሩ ክርስዖ ዘይክእል እዩ። ተመሊስና ያው እስካዕ 11 ሰዓት ተፀቢና ኢና፣ ምግቢ ቤት በሊዕና ቅርሺ ከፊልና ማለት እዩ። ሕዚ እዋን ገና ኣብ ንኡስ ዕድሚኡ ኣብ ጽቡቕ ዝበሃል ደረጃ በጺሑሉ ኣብታ ሃገራዊት ጋንታ ኢትዮጵያ ትሕቲ 17 ዓመት ዘርእዮ ዝነበረ ብቕዓት፣ ከምኡ እውን ኣብ ሲቢኢ ፕሪምየር ሊግ ኢትዮጵያ እናተሳተፈት ትርከብ ጋንታ ሸገር ከተማ ፌርምኡ ኣንቢሩ ኣሎ እሞ፣ ምናልባት ከምዚኦም ዓይነት ተጻወትቲ ካብ ውላድካ ጀሚሩ ካልኦት ኣብ ንኡስ ዕድሚኦም ብዝተፈላለዩ ሱስ ነገራት ተታሒዞም እናተረኣዩ ካብ ብቕዓቶም እናወረዱ ይርከቡ እዮም እሞ፣ ኣብዚ ምስቲ ሞያ ኣተሓሒዝካ ትብለና ነገር እንተሃልዩ? እወ፣ ወሳኒ እዩ ዘልዐልክዮ ነጥቢ። ያው ትግራይ ዝነበረቶ ኩነታት ኩላትና ንፈልጥ ኢና። ካብቲ ኩነታት እሱ ወፂኻ ኣብዚ ደረጃ እዚ ምብፃሕ ባዕሉ እቲ ሓደ ናይ ፈጣሪ ውህብቶ ኮይኑ፣ ግን ድማ ናይ ባዕልኻ ናይ ገዛኻ ፈሊጥካ ምዕባይ እውን ብጣዕሚ ወሳኒ እዩ። ቢንያም ካብኣቶም ሓደ እዩ እምበር፣ ጭራሽ ካብ ቢንያም ዘይነኣእስ ዓቕሚ ዝነበሮም ቆልዑት ግን በቲ ኩነታት ካብቲ ኩዕሶ ወፃኢ ዝኾኑ ኣለዉ። ኣነ ሓደራ ዝብሎ እንታይ እዩ፣ ኣብ ሰገናት ክንኣምን ክንክእል ኣለና። በቃ እዚኣ እያ፣ ምንም ካሊእ ምንም ክስታይ የብሉን። ቢንያም ካብቶም ብዙሓት ክወፁ ዝነበሩ ቆልዑት ሓደ እዩ ወፂኡ። እና ካብዚ ዓቢ መምሃሪ ስለ ዘየለ ኣብ ትግራይ ተሰሪሕኻ ፖቴንሻል እዩ። ባይ ዘ ወይ ንኩዕሾ እግሪ ትግራይ ከም ሓደ ተጫዋታይ ኮይነ ዝሓለፍክዎን ከም ሕዚ ኣብ ስልጣን ኮይነ ክሪኦ ከለኹን ባዕሉ ፖቴንሻል እዩ እቲ ከባቢ። እና ኣብ ሰገናት ኣሚንና ክንሰርሕ ኣለና ዝብል ሓሳብ ኣለኒ። ኣብቶም ሰገናት ከዓን ፃዕሪ የድልዮ እዩ እግሪ ኩዕሾ፣ ትዕግስቲ የድልዮ እዩ እግሪ ኩዕሾ፣ ብዙሕ ነገር እዩ ዝሓትት። እና ትዕግስቲ ገይሮም ክሰርሑ፣ ካብ ዘየድሊ ነገር ወፂኦም ንኩዕሾ ጠንኪሮም ተሰሪሖም፣ እዚ ኣብ ከምቲ ዓንቶይ ሜሪ ትገልፆ ዝነበረት መጀመርያ እዩ። ብዙሕ ደረጃ ክብፃሕ ይከኣል እዩ እና ጠንኪርኩም ስርሑ። ምስ ተጻዋቲ ሃገራዊት ጋንታ ኢትዮጵያ ትሕቲ 17 ዓመት ዝኾነ ቢንያም ኣብርሃ ዝገበርናዮ ጻንሒት እናተኸታተልኩም ኢኹም ነይርኩም። ሕዚ እውን ክንቕጽል ኢና። ምስኡ ንቢንያም ዝፈልጥዎ ሕዚ እውን ኣብ ሓንቲ ጋንታ እውን እናተጻወቱ እዮም ዝርከቡ። ወግዕና ከነካይድ ኢና። ሽሞም ብምልላይ ኢና ወግዕና ክንጅምር። ሕዚ እውን ደጊምና ርሑስ በዓል ልደት ክኾነልኩም ተመኒና ኣለና። ሽመይ ዳዊት ጎር ይበሃል። ዝጫወተሉ ክለብ ወልዋሎ ዓዲግራት ዩኒቨርሲቲ። መጀመርታ እንኳዕ ኣብፀሐኩም ንበዓል ልደት ክብል ይፈቲ። ስለ ቢንያም ክነውግዕ ከለና፣ ቢንያም ካብ ማንም ንላዕሊ ኣብ ቤተክርስትያን ምዕባይ ዓብዪ ነገር ይገብሮ ኢለ ይኣምን። ምክንያቱ ኩዕሾ ካብ ማንም ንላዕሊ ፀባይና ስነ ምግባር ወሳኒ ስለ ዝኾነ፣ እቲ ነገር እሱ ኣድሚቕዎ ኢለ እየ ዝኣምን። እና ቢንያም እንዳሓረ ኢለ ብጣዕሚ ብዙሕ ተስፋታት ዝፅበይዎ ቆልዓ እዩ። ኣብ ዝዓበየ ደረጃ ከም ዝበፅሕን ኣብዚ ሕዚ ዘለዎ ደረጃ ገና እዩ ኢለ እየ ዝሓስብ። ኣብ ዝዓበየ ደረጃ በፂሑ ሃገርና ዘፀውዕ ከም ዝኸውን በዓል ሙሉእ ተስፋ እየ። እና ኣብ ቢንያም ዓብዪ ተስፋ ኣለና፣ ከም ጋንታ ይኹን ከም ናተይ እምነት። ሽመይ ናትናኤል ኪዳነ ይበሃል። ናይ ጋንታ ወልዋሎ ዓዲግራት ዩኒቨርሲቲ ተጫዋታይ እየ። ንመላእ ኣመንቲ እምነት ክርስትና ንበዓል ልደት እንኳዕ ኣብፀሐኩም ኣብፀሐና ክብል ይፈቱ። ያው ምስ ቢንያም ካብ ንእስነቱ ኣትሒዙ ኣብ ሓደ ሰፈር እውን ምስቲ ምንባርና ብዙሕ ካብ ንእሽተይኑ ኣትሒዘ እየ ዝፈልጦ። ያው ቢንያም ብዙሕ ዓቕሚ ነበሮ ቆልዓ እዩ። ኣብቲ ሰዓት እሱ ብንእሽተይ እናሃለወ ምስ ካብኡ ንላዕሊ ዝኾኑ ቆልዑ እናተጫወተ እዩ ዓብዩ። ያው ብጣዕሚ ፅቡቕ ክእለትን ዓቕምን ነበሮ ኣብቲ ሰዓት እሱ። ብጣዕሚ ብዙሕ ክእለታት ነበሮ ቆልዓ እዩ። ያው ኣብቲ TR ዝበሃል ክለብ እውን እናሃለወ ኣብ ዝኾነ ሰዓት ናይ ምስልጣን እንትናት ኣጋጢምና ነይሩና። ብጣዕሚ ፅቡቕ ዓቕሚ ነበሮ ቆልዓ እዩ። ብኩዕሶ እግሪ ከዓ ድፍረት ዝነበሮ ቆልዓ እዩ። ያው ኣብቲ ሕዚ በፂሕዎ ዘሎ ደረጃ ምብፅሑ ካብ መጀመርያ ካብ መሰረቱ እዩ። ብዙሕ ድፍረትን ዓቕምን ስለ ዝነበሮ እቲ ዓቕሚ እሱ ያው ኣብዚ ሕዚ ዘለዎ ደረጃ ንኸብፅሖ ክኢሉ ማለት እዩ። ካብኡ ኣብቲ ብሄራዊ ቡድን ኣብቲ ናይ ኢትዮጵያ ትሕቲ 17 እናተጫወተ እውን ዘርኣዮ ዓቕሚ ያው ኩሉ ህዝቢ ዝረኣዮ እዩ። ካብኡ ብዝበለፀ ኣብዚ ሕዚ ዘለዎ ዕድመ ኣብዚ ጨዋታታት እዚ ኣብቲ ዝዓበየ ናይ ኢትዮጵያ ሊግ ፕሪምየር ሊግ ምጭዋት ዘይኮነ ካብኡ ዝለዓለ ሕልሚ እዩ ዘለዎ እቲ ቆልዓ። እና ኣብዚ ሕዚ ሰዓት ኣብ ፅቡቕ ደረጃ እዩ ዘሎ። ቀፃሊ እውን ካብዚ ዝሓሸ ነገራት ሰሪሑ ኣብ ዓብዪ ደረጃ ከም ዝበፅሕ በዓል ሙሉእ ተስፋ እየ። ሽመይ ናሆም ሃይለማርያም ይበሃል። ካብ ጋንታ ወልዋሎ ዓዲግራት ዩኒቨርሲቲ። እንኳዕ ንልደት ብሰላም ኣብፀሐኩም። ብዛዕባ ቢንያም ከምቲ ዝበሎ ኣሕዋተይ፣ ጠንካራ እዩ፣ ናይ ስራሕ ሰብ እዩ። በዛ ላይ ብዙሕ ነገር ዝፅበዮ ካብ ኣቦኡ እውን ዝወረሶ ነገር ኣሎ እዩ። እና ጠንካራ እዩ። ብዙሕ ቢንያማት ክፈርሉ ዝኽእል ዓዲ እዩ። ከምዚ ዝሪኦ ኣለናስ ካብዚ ንላዕሊ ክገብር ዝኽእል ቆልዓ እዩ። ኣብዚ ናይ ሃገራዊ እውን ዝገብሮ ነበረ እንቅስቃሴ ካብዚ ንላዕሊ ኣብ ፕሪሚየር ሊግ ኢትዮጵያ እውን ደሚቖም ክንሪኦም ካብ ንፅበዮም ተጫወትቲ ሓደ እዩ። ሽመይ ሃፍቶም ወልዳይ ይበሃል። ኣባል ጋንታ ወልዋሎ እየ። ቢንያም ጠንካራ ቆልዓ እዩ። ኣቦኡ እውን ሕሉፍ ተጫዋታይ ነይሩ እና ናብዚ ክበፅሕ ናይ ኣቦኡ ከም ዘለዎ ኮይኑ ናይቲ ቆልዓ እውን ጥንካሬ እዩ ዝውስኖ እና ኣብ ቀፃሊ ኣብ ኢትዮጵያ ካብ ዘለዉ ተጫዋቲ ቁፅሪ ሓደ ከም ዝኾን ተስፋ ንገብር። ከም ዘርእየና ኣብ ናይ ናሽናል ቲም ጨዋታ ዝረኣናዮ እውን እና ብጣዕሚ ጠንካራ እዩ። ዝሐሸ ደረጃ ከም ዝበፅሕ ይደሊ እና እንኳዕ ኣብፀሐኩም ንበዓልቲ ቤተይ ንቤተሰበይ እንኳዕ ኣብፀሐኩም ይብል። የቐንየለይ። ፍሉይ ምድላው በዓል ልደት ኢየሱስ ክርስቶስ እናኸበርና ኢና ንርከብ እሞ ናይ እንኳዕ ኣብፀሐኩም መልእኽቲ ተመሓላልፎ ተሃልየካ እቲ ዕድል ክበካ። ናይ መላእ ኢትዮጵያ ህዝቢ እንኳዕ ኣብፀሐኩም ይብል። ካብኡ ንመላእ ፈተውተይን ናብዚ ደረጃ ክበፅሕ ዝገበርኩምኒ ኩልኹም ሓገዝተይ እንኳዕ ኣብፀሐኩም ይብል። ካብኡ ድማ ነደይ፣ ንኽልቲኤን ነንበይተይ፣ ንኹሉ ቤተሰብ፣ ኩሉ መላእ ፋሚሊ፣ ንኣሕዋተይ፣ ንኹሉ ቤተሰብ እንኳዕ ኣብፀሐኩም ክብል ይደሊ ማለት እዩ። ካብኡ ድማ ንዓይ ኣሚኖም ዘፈረሙኒ ሸገር ሲቲ እንኳዕ ኣብፀሐኩም ክብል ይደሊ። መብርሃዊት፣ ፍሉይ ምድላው በዓል ልደት ኢና እናሕለፍና ንርከብ እሞ ናይ እንኳዕ ኣብፀሐኩም መልእኽቲ ተመሓላልፊ ተሃልየኪ እቲ ዕድል ክበኪ። ብመጀመርያ እንኳዕ ኩልኩም ናይ ኢቲቪ ትግርኛ ተኸታተልቲ ኩልኩም እንኳዕ ብሰላም ኣብፀሐኩም። ካልኣይ ደረጃ ድማ ኩሉ ቤተሰብ እንኳዕ ብሰላም ኣብፀሐኩም እና ኩሉ ዝፈልጠኒ እውን ዘይፈልጠኒ እውን እንኳዕ ብሰላም ኣብፀሐኩም። ናይ እንኳዕ ኣብፀሐኩም መልእኽቲ ተመሓላልፎ ተሃልየካ እቲ ዕድል ክበካ መወዳእታ። እሺ፣ የቐንየለይ። ያው ቅድሚ ናብኡ ምእታይ ንእሽተይ ስለ ናይ መርሃዊት ክዛረብ እሞ፣ በዚ ኣጋጣሚ ካብቶም ንናይ ቢንያም ህይወት መሰረት ዝኾኑ ብዙሓት ሰባት ብዙሓት እዮም። በዚ ኣጋጣሚ ናይ ቢንያም እንታይ እሞ ዓዲግራት እከለ እዩ ኢለ ክፈሊ ኣይክእልን። እቲ ቆልዓ ብተፈጥሮኡ ካባይ ዝወረሶ ንእሽተይ ደስ ዝብለኒ ባህርያቱ ሶሻብል እዩ ብጣዕሚ እና ኩሎም ከመስግኖም ይደሊ። መጀመርያ ዓዲግራት ዘለዉ ንቢንያም እዚ እዩ ሓው፣ እዚ እዩ ብኡ ክትብልዮ ኣይትኽእልን። ካብኡ ኣዕርኽተይ፣ ካብ ደቅነይ ዘይፈልዮም ኣዕርኽተይ ኣለዉ። ንዓኣቶም እውን ከመስግን ይደሊ። ኣብዚ ደረጃ እዚ ንክበፅሕ ዓብዪ ናይ ባዕሎም ክስታይ ስለ ዘለዎም። ደሓር ያው መርሃዊት ሃፍቶም እያ ትመፅእ ማለት እዩ። መርሃዊት ሃፍቶም፣ ቢንያም ኣብቱ ስሪ ፖይንት ኣካዳሚ እናሃለየ ምንም ንኸይሽገር፣ ምንም እንታይ እሞ ትራንስፖርት ካብ ባዕላ፣ ምንም ናይ ገዛ ባዕላ፣ መኪና፣ ሕድሕድ ጨዋታ እናኸደት እያ ትከታተሎ። ብዙሕ ሳፖርት እያ ገይራቶ። ኣነ ንመርሃዊት ንምግላፅ ቃላት ይሓፅሩኒ እዮም፣ ሓቂ ዘረባ ንምዝራብ። ግን ከም መርሃዊት ጥራሕ ኣይኮነን፣ እንዳ ደቂ ሃፍቶም ብምልኦም፣ ሃፍቶም ገረእግዚኣብሄር ወላዲኣ ማለት እዩ። ማሚየ በዚ ኣጋጣሚ እውን ኮፍ ኢልኪ ተሪእኽዮ እዚ ፕሮግራም፣ ሮሚየ እውን ብጣዕሚ ከመስግነክን ይደሊ። ካብኡ እቲ መልእኽቲ ከመሓላልፎ ዝደሊ ብምልኦም ስድራ ቤተይ፣ በተለይ በተለይ ንክብርቲ በዓልቲ ገዛይ፣ መብርሂተይ ናትኪ ፃዕሪ እዩ፣ ናትኪ ድኻም እዩ እሞ፣ እንቋዕ ደስ በለኪ፣ እንቋዕ ኣብፀሐኪ ክብል ይደሊ። ንወላዲተይ፣ ነዳሸይ መዓረይ፣ ልዕሊ ኩሉ ነንበይትኡ ማለት እዩ፣ ንበዓልቲ ገዛይ ኣዲኣ፣ ብጣዕሚ ብጣዕሚ እንቋዕ ደስ በለኪ ክብል ይደሊ ማለት እዩ። ዝኸበርኩም ሰማዕትና፣ ፍሉይ ምድላው በዓል ልደት ክትከታተልዎ ዝጸናሕኩም ነዚ ይመስል ነይሩ። እዚ ምድላው ብመዘናግዒ ቴሌቪዥን ኢቲቪ ትግርኛን ከምኡውን ብሬድዮ ኢትዮጵያ መደብ ቋንቋ ትግርኛ ብክልቲኡ ናብ ተመልከትናን ሰማዕትናን እናብጻሕና ኢና ጸኒሕና። ሕዚ እውን ንኩልኹም ሰዓብቲ እምነት ክርስትና እንኳዕ ኣብጽሐኩም እናበልና በብዘለኹሞ ሰናይ ትምኒትና ክንገልጽ ንፈቱ። ነዚ ምድላው ዘቕረብኩልኩም ኣነ ጀሚላ ሸምሰድን እየ። ምስ ኣብ መላእ ኣባላት ካሜራ ባን ብሓባር ብምዃን ኢና ነርና። ደጊምና ርሑስ በዓል ልደት ክኾነልኩም ተመኒና። ሰላም። ኣውደ ዓመት ኮይኑ ዓሰብና ተኣኻኽበና። ዮሃና እንቋዕ ኣብጽሐኩም ብሰላም እንቋዕ ኣብጽሐና።